እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ቀዳም 27 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታቱ። ቀዳማይ ሚኒስተር ኣብይ ኣሕመድ ናይ ኤርትራ ዑደቱ ዛዚሙ ናብ ሃገሩ ተመሊሱ። ኣብ ዞባ ደቡባዊ ቀይሕ ባሕሪ ንምጅማር ትምህርቲ ዝሕግዝ ዘተ ተኻይዱ። ነበርቲ ዳዕሮ ቃውሎስ ኣብ ምዕቃብ ማይን ሓመድን ኣድማዒ ወፈራታት የካይዱ ኣለዉ። ኣብ መትረብ ስዌዝ ተሸኺላ ዘላ ዓባይ ናይ ጽዕነት መርከብ ንምውጻእ ዝተኻየደ ፈተነታት ዛጊት ኣይተዓወተን። ኣብ ግብጺ ብዘጋጠመ ሓደጋ ምግጫው ህዝቢ ዘመላልሳ ባቡራት ምድሪ 32 ሰባት ሞይቶም። ጉጅለ ጣሊባን ኣብ ኣፍጋኒስታን ዘሎ ባዕዳዊ ሓይሊ ምስ ዘይወጽእ መጥቃዕትታቱ ከም ዘሐይል ኣጠንቂቑ። ቀዳማይ ሚኒስተር ኣብይ ኣሕመድ ከም መቐጸልታ ልሙድ ምምኽኻር ብ25 መጋቢት 2021 ኣስመራ ኣትዩ። ትማሊ 26 መጋቢት ንግሆ ድማ ብመሰነይታ ፕረዚደንት ኢሳያስ ኣፈወርቂ ናብ ሃገሩ ተፋንዩ። ቀንዲ ትሕዝቶ ናይቲ ዝርርብ ኣብ ክልተኣዊ ሽርክነትን ሓባራዊ ስትራቴጂያዊ ልምዓታዊ መደባትን ዘተኮረ ኮይኑ፣ ኣብ ዝርዝራት ናይቶም መደባት ከይተሓጽረ፣ ክልተኣዊ ሽርክነት ኣብ ውሽጢ ዝገፍሐ ዞባዊ መቓን ዝምዕብለሉ ጉዳያት እውን ብዕምቆት ተዘሪብሉ። ኣብ ውሽጢ እዚ ስትራቴጂካዊ ሓበራዊ ጉዕዞ፣ ኣብዚ ዝሓለፈ ሓሙሽተ ኣዋርሕ ዝተኣወጀ ኲናትን ዝተኸፍተ ሃንደበታዊ መጥቃዕትን ምስ ዘሰነዮ ሓንካሪ ናይ ጠቐነ ምንዕዓብ፣ ከም ግዝያዊ ዕንቅፋት ንመኣዝን ናይቲ ሓበራዊ ጉዕዞ ዘትርር ተመክሮ ከም እተቐስመሉ እውን ተዘትዩሉ። ቀጻሊ ናይ ምምኽኻር ርክብ ኣብ ኣዲስ ኣበባ ክካየድ እዩ። ሚኒስትሪ ዜና፣ ኣስመራ፣ 26 መጋቢት 2021። ብተመሳሳሊ፣ ቤት ጽሕፈት ቀዳማይ ሚኒስተር ኢትዮጵያ እዚ ዝስዕብ መግለጺ ኣውጺኡ ኣሎ። ምሉእ ትሕዝቱ ይስዕብ። ገበነኛ ጃንዳ ወያነ ብ4 ሕዳር 2020 ኣብ ልዕሊ እዚ ሰሜን ሰራዊት ምክልኻል ኢትዮጵያ ናይ ጥልመት መጥቃዕቲ ብምፍጻም፣ ነታ ሃገር ኣብ ሕንፍሽፍሽ ብምሽማም ዳግም ስልጣን ንምሓዝ ፍሹል ፈተነ ኣካይዱ። እዚ ኣብ ልዕሊ እቲ ዝዓበየ መኽዘን ኣጽዋር እታ ሃገር ዝዓጠቐ እዚ ሰሜን ዝተፈጸመ መጥቃዕትን ኣብ ልዕሊ ኣባላቱ ዝተኻየደ ጭከነ ዝመልኦ ናይ ጅምላ ቅትለትን ጭውያን፣ ፈደራላዊ መንግስቲ ኣብ ወተሃደራዊ ረጽሚ ክኣቱ ደፋፊእዎ እዩ። ነቲ ኣብ ልዕሊ እዚ ሰሜን ዝተፈጸመ መጥቃዕቲ ስዒቡ፣ ጃንዳ ወያነ ኣብ ልዕሊ ከተማታት ባህር ዳርን ጎንደርን መጥቃዕቲ ሮኬት ከም ዘካየደ ዝዝከር እዩ። ኣብ ልዕሊ ርእሰ ከተማ ኣስመራ ናይ ኤርትራ ብዝፈጸሞ ተመሳሳሊ ናይ ሮኬት መጥቃዕቲ ድማ፣ መንግስቲ ኤርትራ ዶብ ኢትዮጵያ ሰጊሩ ተወሳኺ መጥቃዕትታት ናይ ምዕጋት ስጉምቲ ብምውሳድ ሃገራዊ ጸጥትኡ ከውሕስ ተዃቲኹ እዩ። ኣብ ናይ ኣስመራ ዑደተይ ብ26 መጋቢት 2021 ምስ ፕረዚደንት ኢሳያስ ኣፈወርቂ ኣብ ዝገበርናዮ ዝርርብ፣ ኤርትራ ሓይልታታ ካብ ዶብ ኢትዮጵያ ክትስሕብ ተሰማሚዓ ኣላ። ሰራዊት ምክልኻል ኢትዮጵያ ድማ ብቕጽበት ነቲ ከባቢ ዶባት ናይ ምሕላው ሓላፍነት ክወስድ እዩ። ኢትዮጵያን ኤርትራን ክልተኣዊ ዝምድነአንን ቁጠባዊ ምትሕግጋዘንን ንምድልዳል ዘለወን ጥሙሕ ብዝሓየለ ክቕጽሎ እየን። ነቲ ኣብ 2018 ዝጀመርኦ ጉዕዞ ብናይ ምትእምማንን ሰናይ ጉርብትናን መንፈስ ንምድርዑ ክንሰርሕ ኢና። ብቐንዱ ድማ ኣብ ምትእምማን ዝተሰረተ ናይ ህዝቢ ምስ ህዝቢ ርክብ ኣብ መንጎ ኣብ ክልል ትግራይ ዝርከቡ ዜጋታትናን ስግር ዶብ ዘለዉ ኣሕዋት ኤርትራውያንን ዝህሉ ዝምድናን ምትሕብባርን ምድንፋዕ ኣገዳሲ እዩ። ቤት ጽሕፈት ቀዳማይ ሚኒስተር ኢትዮጵያ፣ ኣዲስ ኣበባ፣ 26 መጋቢት 2021። ብሰንኪ ስግኣት ለበዳ ኮሮና ተወንዚፉ ዝጸንሐ ስሩዕ ኣገልግሎት ትምህርቲ ካብ ዝመጽእ ባሕቲ ሚያዝያ ክጅምር ብዝወጸ መምርሒ መሰረት፣ ኣብ ዞባ ደቡባዊ ቀይሕ ባሕሪ ዝወጸ መምርሒታት ብምልኣትን ብጥብቅን ንኽትግበር ዝሕግዝ ዘተ ተኻይዱ። ኣብቲ ሓለፍቲ ኣካላት መንግስትን ግንባርን ዝተረኽብሉ ብ25 መጋቢት ኣብ ከተማ ዓሰብ ዝተኻየደ ዘተ፣ ለበዳ ኮሮና ቫይረስ ንምክልኻል ዝተኻየዱ ስርሓትን ውጽኢቶምን፣ ኩነታት ለበዳ ኣብቲ ዞባን ምስ ምጅማር ትምህርቲ ክካየዱ ዘለዎም ጥንቃቐታትን ዝምልከት ጽሑፋት ቀሪቡን ተዘትዩሉን። ሓደጋ እቲ ለበዳ ገና ስለ ዘይተቐንጠጠ፣ ኣብ መላእ እቲ ዞባ ኣብ ዝርከባ ኣብያተ ትምህርቲ፣ ኣብ ርእሲ እቲ ክስርሓሉ ዝጸንሐ ቅጥዕታት ማሕበራዊ ምርሕሓቕ፣ ምውዳይ መሸፈኒ ኣፍን ኣፍንጫን፣ ጽሬት ኣእዳውን፣ ኣብ ነፍሲ ወከፍ ቤት ትምህርቲ መዐቀኒ ረስኒ፣ ኩነታት ጥዕና ተምሃሮ ዝከታተሉ ሞያውያን፣ ከምኡውን ናውቲ ጽሬትን ካልኦት ሓገዝቲ ነገራትን ድሉው ኮይኑ ከም ዘሎ ተሓቢሩ። ኣመሓዳሪ ዞባ ደቡብ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መዛዘሚ ቃል፣ ምጅማር ትምህርቲ ምቕንጣጥ ስግኣት እቲ ሕማም ማለት ከም ዘይኮነ፣ እንተኾነ ተምሃሮ ካብ መኣዲ ትምህርቲ ንነዊሕ ግዜ ምስ ዝእለዩ ዝፈጥሮ ጽልዋ ርዱእ ስለ ዝኾነ፣ ኩሎም ኣካላት መንግስትን ግንባርን ወጺኡ ዘሎ መደብ ንምዕዋት ኣበርክቶኦም ከዕዝዙ ጸዊዑ። ነበርቲ ዳዕሮ ጳውሎስ ንኡስ ዞባ ጋላ ነፍሒ ኣብ ምዕቃብ ማይን ሓመድን ዘካይድዎ ዘለዉ ማእቶታዊ ንጥፈታት ብዝሓየለ ከም ዝደፍእሉ ኣረጋጊጾም። ንሳቶም ብዘሰላስልዎ ኣድማዒ ወፈራታት ልምዓት ድሮ 23 ሚእታዊት ልዕሊ መደቦም ዓሚሞም ከም ዘለዉ፣ እዚ ድማ ኣብ ምርጋእ ኣከባቢ ዓቢ ኣስተዋጽኦ ከም ዝገበረ ነቲ ስራሕ ዝከታተሉ ዘለዉ ኣባላት ሕርሻ ገሊጾም። እቲ ወፍሪ ምፍዋስ ማይ ኩዖታት ከምኡውን ምዝላይን ምስራሕ ከትርታትን ከም ዘጠቓልል ወኪል ኤሪና ሓቢሮም። ብኻልእ ወገን፣ ቤት ጽሕፈት ሕርሻ ኣብ ንኡስ ዞባ ጋላ ነፍሒ ፍልሖ ኣብ ሃብቲ ገረብ ዘውርዶ ብርሰት ንምግታእ ዝሕግዝ ስልጠና ን30 ነበርቲ ምምሕዳር ከባቢ ዳዕሮ ጳውሎስ ከም ዝሃበ እቲ ዝተረኽበ ሓበሬታ የነጽር። ኣቐድም ኣቢሉ ተመሳሳሊ ስልጠና ኣብ ኣባርዳ ከም እተዋህበን ውጽኢታዊ ኮይኑ ከም እተረኽበን ክፍለጥ ተኻኢሉ ኣሎ። ኣብ ሓጋዝ ኣብ ምክልኻል ብጾታዊ ርክብ ዝመሓላለፉ ሕማማት ብሓፈሻ፣ HIV ኤድስ ድማ ብፍላይ ዘተኮረ ኣስተምህሮ ኣብ ክሊ ዕድመ ወሊድ ንዝርከባ ደቂ ኣንስትዮ ተዋሂቡ። ኣብቲ ካብ 21 ክሳብ 23 መጋቢት ዝቐጸለ ኣስተምህሮ፣ ጠንቅን ሳዕቤናትን ናይቶም ሕማማት ናይ ኤድስ ድማ ብፍላይ፣ ኣገባባት ምክልኻሉ፣ ንሕሙማት ክግበር ዘለዎ ናብዮትን ካልእ ምስኡ ዝተኣሳሰር ጉዳያትን መግለጺ ቀሪቡ። ቀንዲ ዕላማ ናይቲ ጎስጓሳዊ ኣስተምህሮ፣ መንእሰያት ጥዕንኦም ተሓልዩ ብሩህ መጻኢኦም ንምርግጋጽ ክሰርሑ ምኽሪ ንምልጋስ ምዃኑ ነቲ ኣስተምህሮ ዝሃቡ ኣባላት ሃገራዊ ማሕበር ብድሆ ገሊጾም። ኣካያዲ ስራሕ ምምሕዳር ከባቢ ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ብግድኡ፣ ጥዕና ዜጋታት ንምውሓስን ሕብረተሰብ ኣብ ተመሓላለፍቲ ሕማማት ብፍላይ ድማ ኣብ ሕማም HIV ኤድስ ዘለዎ ኣፍልጦ ምዕባይ ዝካየድ ዘሎ ጎስጓሳት ጽቡቕ ውጽኢት ይርከቡ ከም ዘሎ ብምጥቃስ፣ ንዝተወስደ ተበግሶ ሞጊሱ። ተመሳሳሊ ኣስተምህሮታት ኣብ ኩለን ንኡስ ዞባታት ዓንሰባ ክካየድ ምዃኑ ክፍለጥ ተኻኢሉ ኣሎ። ኣባላት ሃገራዊት ጋንታ ኩዕሶ ሰኪዔት ኤርትራን ኣባላት ሃገራዊ ፈደረሽን ኩዕሶ ሰኪዔትን ብዝትካእ ደም ዘይትትካእ ህይወት ንምድሓን ወለንታዊ ልግሲ ደም ኣካይዶም። እቶም ስፖርተኛታት ብ26 መጋቢት ናብ ሃገራዊ ባንክ ደም ኤርትራ ብምምጻእ ዝለገስዎ ደም 23 ቀረጺት እዩ። ኣባላት ሃገራዊት ጋንታ ኩዕሶ ሰኪዔት ኤርትራን ሃገራዊ ፈደረሽን ኩዕሶ ሰኪዔት ንኤሪና ኣብ ዝሃብዎ ሓበሬታ፣ ብኸምዚ ጥርኑፍ መልክዕ ክልግሱ ፋልማዮም ምዃኑ ብምጥቃስ፣ ትሕዝቶ ሃገራዊ ባንክ ደም ንምስሳን ኣብ መጻኢ ተመሳሳሊ ስጉምትታት ከም ዝወስዱ ገሊጾም። ኣባል ሃገራዊ ባንክ ደም ተሓጋጋዚ ነርስ ሱሌማን በርሀ ብወገኑ፣ ዝተለገሰ ደም ኣብ መላእ ሃገር ኣብ ምድሓን ህይወት ውጹዓት ወገናት ልዑል ተራ ከም ዘለዎ ብምጥቃስ፣ ንኣበርክቶ ወለንታውያን ለገስቲ ደም ሞጊሱ። ካብ 20 ክሳብ 26 መጋቢት ኣብ ኣስመራ ብድምር 224 ቀረጺት ደም ከም እተለገሰ ካብ ሃገራዊ ባንክ ደም ኤርትራ ዝተረኽበ ሓበሬታ የነጽር። ዜና ውሽጢ ሃገር ኣብዚ ተዛዚሙ ኣሎ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ብ24 መጋቢት ኣብ መትረብ ስዌዝ ብምሽካላ ነቲ ስትራቴጂያዊ መስመር መጓዓዝያ ባሕሪ ዓጊታቶ ዘላ ዓባይ ናይ ጽዕነት መርከብ ንምውጻእ ዝተኻየደ ተኸታታሊ ፈተነታት ዛጊት ብዘይምዕዋቱ ዘስዕቦ ቁጠባዊ ሃስያ እናዘየደ ከም ዝመጸ ተሓቢሩ። ነዛ ልዕሊ 200,000 ቶን እትስከም መርከብ ንምውጻእ ኣብ ዝካየድ ዘሎ ስርሓት ኣሜሪካ፣ ቱርክን ካልኦት ሃገራትን ደገፈን ንምብርካት ድልዋት ምዃነን ክገልጻ እንከለዋ፣ መንግስቲ ግብጺ ንደገፈን ከም እተቐበሎ እዩ ዝቃላሕ ዘሎ። ፍርያት ነዳድን ውጽኢቱን ንምግዕዓዝ ዝጠልቦ ዋጋ መጓዓዝያ ባሕሪ ብልዕሊ ዕጽፊ ዛይዱ ከም ዘሎ ዝጠቕሱ ንግዳውያን ጸብጻባት፣ በቲ መስመር ንኽሓልፋ ካብ ዝጽበያ ዘለዋ ዓሰርተታት መራኽብ፣ እተን ልዕሊ 30 ነዳዲ ዝጸዓና ምዃነን ብምሕባር፣ ኣብ ዋጋ ነዳዲ እውን ናይ ልዕሊ 4 ሚእታዊት ወሰኽ ከም እተመዝገበ ይገልጹ። ምዕጻው ናይቲ ንማእከላይን ቀይሕን ባሕሪ ዘራኽብ ቀንዲ መስመር ኣብ መንጎ ኣህጉር ኤስያን ኤውሮጳን ዝካየድ ንግዳዊ ምንቅስቓስ ዝኾነ መትረብ ስዌዝ፣ ኣብ ኣህጉራዊ ንግዳዊ ምንቅስቓስ ኣብ ሰሙን ካብ 6 ክሳብ 10 ቢልዮን ዶላር ቁጠባዊ ክሳራታት ከውርድ ምዃኑ እዮም ክኢላታት እቲ ዓውዲ ዝእምቱ ዘለዉ። ዕምቆቱ ናይቲ እታ መርከብ ተኸሸኺላትሉ ዘላ ገማግም መትረብ ስዌዝ ብምውሳኽ፣ ነታ መርከብ ንምግልጋል ዝተኻየደ ፈተነ ብዘይምዕዋቱ፣ ዘንሳፍፍ ክሬናት ተጠቂምካ ንገለ ካብ ሰኸማ ንምፍዃስ ዝብል ሓሳብ ከም ዘሎ እዩ ዝግለጽ። እታ መርከብ ዛጊት ዝኾነ ናይ ምብልሻው፣ ብከላ ዘስዕብ ላሕኲ ይኹን ካልእ ጸገማት ከም ዘይብላ ምምሕዳር መትረብ ስዌዝ ይሕብር ኣሎ። ትማሊ 26 መጋቢት ኣብ ማእከላይ ሸነኽ ግብጺ ኣብ መንጎ ክልተ ኣብ ህዝባዊ መጓዓዝያ ዝነጥፋ ባቡር ምድሪ ብዘጋጠመ ግጭት ብውሕዱ 32 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ሓደጋ ካልኦት ልዕሊ 165 ሰባት ከም ዝቖሰሉ ዝገለጹ እቶም ሰብ መዚ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም። ዛጊት ንጠንቂ እቲ ሓደጋ ብዝምልከት ዝወጸ ወግዓዊ ሓበሬታ እኳ እንተዘየለ፣ ጸገም ትሕተ ቅርጽን እርጋንን ዘስዓቦ ክኸውን ከም ዝኽእል እዩ ዝግለጽ ዘሎ። ፕረዚደንት ዓብዱልፈታሕ ኣልሲሲ በቲ ሓደጋ ተሓተትቲ ኣብ ልዕሊ ዝኾኑ ሰባት ግቡእ ሕጋዊ ስጉምቲ ከም ዝውሰድ ሓቢሩ ኣሎ። ኣብ ግብጺ ኣብ መጓዓዝያ ባቡር ምድሪ ካብ ዘጋጠመ ዝኸፍአ ተባሂሉ ዝግለጽ፣ ኣብ 2002 ዝተኸስተን ህይወት 360 ሰባት ዝቐዘፈን ሓደጋ ምዃኑ ናይ ሽዑ ጸብጻባት ይጠቕሱ። ጉጅለ ጣሊባን ኣብ ኣፍጋኒስታን ተዋፊሩ ዘሎ ባዕዳዊ ሓይሊ ክሳብ ወርሒ ግንቦት ጠቕሊሉ ክወጽእ ዝተዋህበ ናይ ግዜ ገደብ ምስ ዘይክበር፣ ኣንጻሩ ዝቐንዐ መጥቃዕትታት ከም ዘካይድ ትማሊ 26 መጋቢት ኣጠንቂቑ። ጉጅለ ጣሊባን ነዚ መግለጺ እዚ ዘውጽእ ዘሎ፣ ምምሕዳር ፕረዚደንት ጆ ባይደን ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ክሳብ ወርሒ ግንቦት ክወጽእ ኣዝዩ ከቢድ ምዃኑ ብምጥቃስ፣ ነቲ ጉዳይ ብዝምልከት ኣብ ውሳነ ከም ዘይበጽሐ ድሕሪ ምሕባር እዩ። ኣብ ወርሒ ለካቲት 2020 ብዝተበጽሐ ስምምዕ መሰረት፣ ሰራዊት ኣሜሪካ ካብ ኣፍጋኒስታን ጠቕሊሉ ክወጽእ ዝተኣትወ መብጽዓ ምኽባር፣ ግጭት ኣፍጋኒስታን ንኸብቅዕ እቲ ዝቐለለን ዝበለጸን ኣማራጺ ከም ዝኾነ እዩ ጉጅለ ጣሊባን ዝገልጽ ዘሎ። ጉጅለ ጣሊባን ኣብ ልዕሊ ኣብ ኣፍጋኒስታን ዓስኪሩ ዝርከብ ባዕዳዊ ሓይሊ ዘካየዶ መጥቃዕትታት ዳግማይ ከም ዝበጋግሶ ይገልጽ ብምህላው፣ ግጭት ኣፍጋኒስታን ተኣፋፊ ኣንፈት ከይሕዝ ዘስግእ ገይርዎ ከም ዘሎ ምስታ ሃገር ቅርበት ዘለዎም ተንተንቲ ይሕብሩ ኣለዉ። ነዚ ሰዓት ዝተዳለወ ዜና መሰናዶ ኣብዚ ዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ይዕድም።